ሰላም ሰላም ክቡራት ኣሕዋት ተዓዘብትና፣ ይቕሬታ ሚት ኮይነ ጸኒሐ መስለኒ። እንቋዕ ደሓን መጻኹም። እዚ መኣዲ ዘተ ስኒት እዩ። መኣዲ ዘተ ስኒት ንመንእሰያትናን ደቅናን ኣሕዋትናን ንቕሓቶም ክብ ንምባል ተባሂሉ ዝዳሎ እዩ ማለት እዩ። እዚ መደብ እዚ ቀዳም ቀዳም ብፌስቡክ፣ ብዩቱብ ከምኡ እውን ብስኒት ሚድያ ቲቪ መገዲ ኣለና። ኣብ ውሽጢ ሃገር እውን ክትከታተሉና ትኽእሉ ማለት እዩ። ናይ ሎሚ ጋሻና ኣቶ ካልል ዓሊ ካልል እዩ። ኣቶ ካልል ምስ ተዓዘብትና ክትላለ ድሕረ ባይታኻ ዕድል ክበካ እሞ ድሕሪኡ ናብቲ ዝቕፅል ክንከይድ ኢና። የቐንየለይ ገነት፣ ከምኡ እውን ንኩሎም ኣባላት ስኒት፣ ከምኡ እውን ሓው ሰንጋል፣ ንኩሎም ተዓዘብቲ፣ ሎሚ ኣብ ኩሉ ኣብ ፌስቡክ ይኹን ኣብ ካልእ ዝርእዩና ዘለዉ፣ ንኩሎም ሰላም ክብል ፈቱ። ከምኡ እውን ንስኒት ነቲ ትገብሮ ዘላ፣ ንስኒት ሕብረተሰብና ኢላ ትገብሮ ዘላ ኩሉ ስራሓት፣ ንዑ ከመጉስን የቐንየልና ክብል ፈቱ። ሽመይ ኸሊል ዓሊ ኸሊል እዩ። ቅድሚ ሕጂ ኣብ ስኒት ቀሪበ ነይረ። ኣብ ከረን ተወሊደ ዓብየ፣ ዳርጋ ወዲ 14 ዓመት እንከለኹ እየ ንስደት ኣምሪሐ ማለት እዩ። እዚ ኣብ መጨረሻ 75፣ 1975፣ ካብኡ ድሕሪ ሱዳን ዓመት ምቕማጥ ኣብ ስዑድያ ከይደ፣ ኣብ ስዑድያ ዓመት ተቐሚጠ፣ ካብኡ ስኮላርሺፕ ንሊብያ ረኺበ። ኣብ ሊብያ ይመሃር ነይረ፣ ሃይ ስኩል ወዲኤ፣ ከምኡ እውን ዩኒቨርሲቲ ኣብ ኣግሪካልቸር ወዲኤ ማለት እዩ፣ ሜጀሪንግ ሶይል ሳይንስ። ካብኡ ምስ ወዳእኩ እውን 2 ዓመት ዝኸውን ሰሪሐ። ካብኡ ንዓድ ጥልያን ከይደ ማለት እዩ። ድሕሪ ዓድ ጥልያን ድሕሪ ዓመት ምጽናሕ ኣብ ኣውስትራልያ ብ1988 መጽኤ። ኣብዚ እውን ናይ ፖስት ግራጁዌት ስታዲ ገይረ። ኣብዚ ናይ ውልቂ ስራሐይ እናገበርኩ ህይወተይ ይመርሕ ኣለኹ። ሓደ 32 ዓመት ኮይኑ ኣሎ ማለት እዩ ኣውስትራልያ። እዚ መስል ናተይ ድሕረ ባይታ ብሓፂሩ፣ ሕጂ እውን ኢለ ነይረ። ስለዚ ሽመይ ኸሊል ዓሊ ኸሊል እዩ። የቐንየለይ ገነት። የቐንየልና ዕድመ ስኒት ኣኽቢርካ ብምምጻእካ ብሽመይን ብስኒትን የመስግነካ። ኣነ እውን ሰንጋል፣ ሰላም ክትብል ዕድል ክበካ። ሰማዕትና፣ ኣነ ብዙሕ ምልላይ ዘድልየኒ ይመስለንን። ኣነን ገነትን ሲ ትፈልጡና ኢኹም። ስለዚ ናብ ግዜ ክንቁጥብ ኣብ መደብና እንተኣተና ይሓይሽ። ስለዚ ናይ ሎሚ መደብና ከም ኣስተምህሮ መጠን መልክዕ ጌርና ከነቕርባ ኢና። ዶክተር ካልል፣ ሓውና ኡስታዝ ካልል ከቕርቦ እዩ። ብድሕሪኡ ሕቶታት ዘሎ ክንምልሽ ኢና። ምናልባሽ ንመእተዊት ክትኸውን ግን ሓውና ካልል፣ ስለምንታይ እዛ ኣርእስቲ እዚኣ ሲ ኣገዳስነታ እንታይ እዩ? ህዝቢ ኤሪትራ ስለምንታይ ወይ ደንበ ፍትሒ ዘለና ተቓለስቲ ስለምንታይ ብዛዕባ ኣፈታትሓ ግርጭት ክንፈልጥ ክንርዳእ፣ እቲ ስነ ሓሳብ ናቱ፣ እቲ ኣፈታትሕኡ ብሳይንሳዊ መንገዲ ጌርና ክንፈልጦ ሲ እዋናዊ ድዩ? የገድስ ድዩ? እንታይ እዮም እቶም ዕላማታት ከ? ኣፈታትሓ ግርጭት ክንብል ከለና ሲ ኣብ መወዳእታ እንታይ ስለ ዝደለና ኢና? ግርጭት ክትፈትሖ ሲ እንታይ ስለ ዝደለኻ ኢኻ? እቲ ኣውትካም እንታይ እዩ ንትብል ቅድሚ ምጅማርካ ብኣ ጌርካ እንተተእትወናስ ጽብቕቲ ነይራ ኮይኑ ስምዓኒ። እወ፣ ስኒት ብጣዕሚ ከም ሽሙ ስኒት እዩ። ከም ሽሙ ከመይ ጌርካ ብሰላም ብራህዋ ሓደ ሕብረተሰብ ክነብር። ኩሉ ግዜ ሕብረተሰብ እንተሎ ግርጭት ኣሎ፣ ዘይምስምማዕ ኣሎ። ዋላ ከምዚ ብዓድና ዝብሎ፣ ዋላ ቁሑት እኮ ብሓደ ተጌርካ እዮም ዝገራጨው። እዚ ከዓ it is part of life እዩ። Part of life ስለ ዝኾነ ብሕልፊ ንሕና ኤርትራውያን ኣብዚ ድሕሪ እዚ ስደት እዚ ረኺብናዮ ዘለና፣ ድሕሪ እዚ ፀገማት ናትና ብዙሕ ነገራት እናተቐላቐሉ ኮይዶም። እቲ ስታቢሊቲ ዝነበረ፣ እቲ ርጉእ ዝነበረ ኣብ ዓዱ ሕብረተሰብ ተሰዲዱ፣ ነናይ ጠባያት፣ ዝተፈላለያ ጠባያት ናይቲ ዓድታት እናወሰደ ኸይድ ስለ ዘሎ፣ ብዙሕ ግርጭታት፣ ብዙሕ ስነ ሓሳባት ይመፅእ ስለ ዘሎ፣ ንመፃኢት ኤርትራ ብሓደ ኮይንና ከም ሕብረተሰብ፣ ከምቲ ቅድም ኣቦታትናን ኣቦሓጎታትናን ኣብ ከበሳ ይኹን ኣብ መታሕት ዝገብርዎ ዝነበሩ፣ ኣብቲ ትሕቲ ፅላል ናይ ዳዕሮ ኮፍ ኢልካ ተዛቲኻ ነቲ ዘጋጥመካ ግርጭት፣ ናይቲ ሕብረተሰብኣዊ ግርጭት ንዑ ምፍታሕ፣ እዚ እቲ ልሙድ ባህሊ ናይ ኣቦታትናን ኣቦሓጎታትናን ነይሩ። ስለዚ ሕጂ ብስነ ፍልጠታዊ ኣገባብ፣ ብስሩዕ ኣገባብ ከመይ ጌርና ኢና ንሕና ነዚ ዘለና ኣብ ክንዲ ሆሆ ንብል፣ ከመይ ጌርና ኢና ኮፍ ኢልና ዝኾነ ፀገማት ዝመፀና ኣብ መንጎና ዝርከብ ንዑ ክንፈትሕ ንኽእል። ስለዚ I hope እዚ ዓይነት መልእኽቲ ወይ ከዓ ኣስተምህሮ ዝበሉ ወይ ከዓ እሂን ምሂን ምባል ምዝታይ ብዛዕባ እዚ ጉዳይ እዚ፣ ብዛዕባ እቲ ናይ ግርጭት ምሕደራ ወይ ከዓ ምፍታሕ ኣድላይ ይገብሮ ማለት እዩ። ስለዚ ብኡ ምኽንያት እታ ኣርእስቲ ናታ ኢምፖርታንስ ኣድላይነት ኣሎ ማለት እዩ ይብል ኣነ። ስለዚ ብግርጭት ንብል ኣለና እምበር ከም ኣርእስቲ ህንፀት ሰላም ኢና ንዛረብ ዘለና ማለት ድዩ? መወዳእታናሲ ግርጭት ፍታሕ ብምምፃእ ሰላም ኢና ክንሃንፅ ንደሊ ዘለና ኢልና ክንርድኦ ይግባኣና ዶ? እወ፣ እቲ እሱ እንድዩ፣ እቲ እስኻ መጨረሽታ ከመይ ጌርካ፣ እቲ ግርጭት እኮ ኣንጻር ሰላም እዩ። እቲ ግርጭት እኮ ኣንጻር ሰላም እዩ። ሕጂ ንዑ ተፈቲሕካ ኣብ ርግእ ዝበለ፣ ህድእ ዝበለ፣ ሰላም ዝሰፈኖ ህይወት ኣለኻ ማለት እዩ። ኣብ ክንዲ በትርኻ ዓጢቕካ ትኸይድ፣ ብሰላም ሓንቲ ከይሓዝካ ሰላም ኣቲኻ ሰላም ትወፅእ ማለት እዩ። ስለዚ እቲ ግርጭት ምፍትሑ ንዓኻ ኣብቲ ናይ ሃዋሁ ናይ ሰላም ከንብረካ ዝኽእል ኢንቫይሮንመንት ትፈጥር ኣለኻ ማለት እዩ። ስለዚ እሱ እዩ እቲ ቀንዲ መበገሲ እዩ። ጽቡቕ። ስለዚ ሎሚ ኣፈታትሓ ግርጭት ንመሃር ኣለና። ተማሂርና ኣብ ባይታ ምስ ተተግበርናዮ ሰላም ኢና ክንሃንጽ። ስለዚ ኣርእስትና ኣብ መወዳእታ ትወስደና ሰላም ምህናጽ እያ። ኣብ ሕብረተሰብና ሰላም፣ ኣብ ሃገርና ሰላም፣ ኣብ ስድራና ሰላም፣ ምስ ብጾትና ሰላም፣ ብሓባር ተሳኒና ንነብረላ ኩነታት ንክንፈጥር ግን ስቕ ኢሉ ክመጽእ ኣይክእልን እዩ። ከም ማና ካብ ሰማይ ክወርድ ኣይክእልን እዩ። ናይ ግድነት ምስ ግርጭት ኢና ንነብር እሞ ኣፈታትሓ ግርጭት ግን ሜላ ኣለዎ። ስለዚ ንሱ ክንመሃሮ ኣለና ኢልካ ኢኻ እሞ ተዳሊኻ ዘለኻ። በልሃ የምሃረና ሕጂ። ሜዳ ንዓኻ፣ ፈረስ ንዓኻ። ሕቲ ስላይድ ከውፅእ። እታ ናይ ሎማዓንቲ ርእስትና ድሮ ገሊፆማ እዮም። ኣፈታትሓ ግርጭት እያ። እዚኣ ከዓኒ ብጣዕሚ ኣገዳሲት ዝኾነት ኣርእስቲ እያ። ኣብ ኩሉ ደለይቲ ፍትሒ ድዩ፣ ኣብ ኩሉ ምንቅስቃሳት ድዩ፣ ፀገማት የጋጥመና እዩ። ስለዚ ኣገዳሲት እያ። ተዓዘብትና ሕቶታት እንድሕር ኣለኩም ኮይኑ ኣብቲ ኮመንት ክትፅሕፉልና በዚ ኣጋጣሚ ክሕብረኩም እደሊ። ቀፅል በል ኣቶ ካልእ ዓሊ። እወ፣ እታ ኣርእስቲ ከምዛ ትርእይዋ ዘለኹም ኮንፍሊክት ሪዞሉሽን እያ፣ ግርጭት ምፍታሕ ወይ ምምሕዳር ትብል እያ። እወ፣ ሕጂ እቲ መእተዊ ዝገበረና ሓው ሰንጋል፣ ምናልባት በቲ ሕቶ እሱ እቲ መእተዊ ክገብሮ ኢለ ዝነበርኩ፣ እሱ እዩ እቲ ሕብረተሰብ ኤርትራ ኣብ ከበሳ ድገሞ፣ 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 ፀገም የለን። እወ፣ እወ፣ ሕራይ። ከም እንታይ ዝብል ዘለኹ፣ ብሓደ ዝነብር ሕብረተሰብ ካብ ግርጭት ክድሕን ኣይክእልን እዩ። እቲ ኣገዳሲ ግን እቲ ግርጭት ከመይ ጌርካ ተመሓድሮ ወይ ፍታሕ ትረኽበሉ እዩ። ንሕና ከም ሓደ ሕብረተሰብ ብስኒት ብሓደ ክንነብር ምእንቲ ኣብ መንጎና ዝርከቡ ግርጭታት እሂን ምሂን ኢልና ፍታሕ ክንረኽበሎም ብጣዕሚ ኣገዳሲ ይኸውን። ሕብረተሰብ ኤርትራ ኣብ ከበሳ ዝቕመጥ ይኹን ኣብ መታሕት ካብ ኣቦሓጎታቱ ዘጽንሖ ትሕተ ጽላል ዳዕሮ ኮይንካ እሂን ምሂን ኢልካ ችግርካ ምፍታሕ ልምዲ ባህሊ ኣለዎ። ስኒት ከም ሓደ ኤርትራዊ ምንቅስቃስ መጠን ንህዝብና ይጠቕሙ እዮም ዝበለቶም ንህንጸት ሃገር ዝሕግዙ ፍልልያትና ዘጽብቡ ብስነ ፍልጠታዊ ኣገባብ ዝተመርኮሰ ርእስቲ ሒዛ ክትመጽእ ጸኒሓ። እዚ እውን ካብኡ ዘይፍለ ሓደ ኣርእስቲ እዩ። ኣብዚ ርእስቲ እዚ ብዛዕባ ግርጭት እንታይ ማለት እዩ፣ ከመይ ገይሩ እዩ ክምዕብል፣ መድረኻቱ፣ ዓይነታቱ፣ ከምኡውን እቶም ንግርጭት ንምፍታሕ ንኽተሎም ስትራተጂ እንታይ ይመስሉ፣ ግርጭት ክፍታሕ እንተዘይከኣለ ኸ እንታይ ሳዕቤናት ዝብል ኣርእስቲ ሒዘ መፅየ ኣለኹ። እንሻላህ ሓደ ዓይነት ገለ ንምሃር ካብዚ በቲ እሂን ምሂን ከዓ ምናልባት ምስ ሓው ሰንጋል እቲ ነገር ኣፀቢቕና ነብርሆ ማለት እዩ። ሕጂ እንታይ እዩ ግርጭት? እንታይ እዩ ወይ what is conflict? ኮንፍሊክት ክንብል እንከለናስ እንታይ እዩ? እንተ እዚ ሓደ ሚስተር ኢሰር ሃርዲንግ ዝበሃል እንታይ ይብል? Conflict is the beginning of consciousness። መበገሲ ናይ ግርጭት ንቕሓት ሕልና እዩ ዝብል። ሓደ ሰብ ክነቅሕ እንከሎ እዩ እቲ ግርጭት ዝጅምር። ሕቶ ክትሓትት እንከለኻ እሱ እዩ እቲ ዲስኣግሪመንት ዝመፅእ። ሕጂ እንታይ ይብል? እንታይ ንብል ብሂል፣ ዘይንቑሕ ባእታ ኣንጻር ጥቕሙ ቃለስ። ሓደ ሰብ እንተ ደኣ ንቑሕ ዘይኮነ እቲ ጥቕሙ ኣይፈልጥን እዩ። ስለዚ እቲ ኮንፍሊክት ሓንሳእ እቲ መበገሲ ናይ ራይት ናትካ ሰባት ሕጂ ብዛዕባ እንተ ደኣ ኣብዚ ኣሜሪካ ዝግበር ዘሎ እቲ ንቕሓት እናመፀ እቲ ሰብ ናቱ መብቲ ናቱ ድሌት ዘንፀባርቐሉ መድረኽ ማለት እዩ። ሕጂ እንታይ ዝብል? Conflict is always a clash of interest። ግርጭት ናይ ረብሓ ፍልልያት ዘበግሶ ነገር እዩ። ሕብረተሰብኣዊ እዚ ከዓ ፍልልያት እዚ ውልቃዊ ክኸውን ይኽእል፣ ፅምዳዊ ክኸውን ይኽእል፣ ፋሚሊ ዝርከብ፣ ሃይማኖታዊ ክኸውን ይኽእል፣ ጉጅላዊ ክኸውን ይኽእል፣ ማሕበራዊ ክኸውን ይኽእል፣ ሕብረተሰብኣዊ ክኸውን ይኽእል፣ ፖለቲካዊ ክኸውን ይኽእል፣ ቁጠባዊ ክኸውን ይኽእል፣ ከምኡ እውን ኣህጉራዊ ክኸውን ይኽእል። ምስ ካልእ ዓዲ ግርጭታት ክህልወካ ይኽእል። ስለዚ ኣብቲ ህይወት ኩሉ ካብ ፋሚሊ ትሒዝካ፣ ናብ መስርሕ ናይ ስራሕ ትሒዝካ፣ ካብ መንግስቲ ትሒዝካ፣ ካብቲ ሕብረተሰብ ትሒዝካ፣ እቲ ግርጭት ኣብ መንጎ እዚኣቶም ኩሎም ሰባት ይርከብ። ግን ብሓፈሽኡ መብዛሕትኡ ግርጭታት ጠንቁ ናይ ሰለስተ ነገራት ውፅኢት እዩ። ኦኬ፣ ሪሌሽንሺፕ ሪሌትድ ኮንፍሊክት እዚ እቲ ሓደ እዩ። ብዛዕባ ናይ ሪሌሽንሺፕ ኮንፍሊክት ዘምፅኦ ፀገም እዩ። እዚ ከም ሓደ ፀገም መሰለን እንተ ደኣ ከም ጉጅለ ጉጅለ መቒልናዮም፣ እዚ ናይ ሪሌሽንሺፕ ዘምፅኦ ግርጭታት እዩ። እዚ ዓይነት ግርጭት ኣብ መንጎ ክልተ ውልቀ ሰባት ወይ ኣብ መንጎ ጉጅለታት ይርከብ። ነዚ ግርጭት ንምፍታሕ ከምኡ እውን ዘድሊ መፍትሒ ንምርካብ ኣብ ሰለስተ ባእታታት ይምቀል። እሱ ባዕሉ እቲ ናይ ሪሌሽንሺፕ ኣብ ሰለስተ ባእታታት፣ ቢሄቪየራል ጠባያት ናይ ሰባት ዘበገሶ፣ ሓደ ስቕ ኢልካ ምትእታው ዝገብር ኣብ ናይ ካልእ ጠባያት ናቱ ሕማቕ፣ እቲ ሪሌሽንሺፕ በቲ ጠባያት ናይቲ ሰብ ዝተመርኮሰ ብኡ ይበላሾ፣ ጠንቂ ናቱ እሱ ይኸውን። ኮግኒቲቭ፣ እዚ ከዓ ናይ ኣተሓሳስባን ኣረኣያን ምስትውዓልን ኣመዛዝናን ፍልልያት ኣብ መንጎ ሰባት፣ ኣብ መንጎ ዕድመ ዝተፈላለዩ ሰባት ክኸውን ይኽእል፣ ኣብ መንጎ ምሁርን ዘይምሁርን ክኸውን ይኽእል፣ ኣብ መንጎ ካብ ዲፍረንት ኤርያ ዝመፁ ሰባት ክኸውን ይኽእል። እቲ ኮግኒቲቭ ኣተሓሳስባ፣ እቲ ናይ ሓንጎል ነገራት እዚ ዘምፅኦ ግርጭት ክኸውን ይኽእል። ዳሕራይ እቲ ኣፌክሽን ሳልሳይ ረቋሒ ከዓ እቲ ኣፌክሽን ንሳቶም ዝስምዖም ብዛዕባ እዚ ግርጭታት እሱ እውን ገንፊሉ ባዕሉ ጠንቂ ክኸውን ይኽእል። ሓደ እቲ ምስ ኮረየ ምስ በለ እሱ እውን ጠንቂ ክኸውን ይኽእል። ስለዚ እዚ እቲ ካብቲ እቲ ናይ ሪሌሽንሺፕ ዝበልናዮ፣ እቲ ናይ ታስክ ዕማማት ዘበገሶ ግርጭት። ኦኬ፣ እዚ መሰለን ኣብ ካምፓኒ ኹን ኣብ ገለ ኹን እንተ ደኣ ታስክ ተዋሂቡ፣ እዚ ታስክ እዚ እንተ ደኣ ዝኾነ ስትራቴጂ፣ ፅቡቕ ዝኾነ ምሕደራ እንተዘይብሉ፣ እዚ እውን ኣብ ግርጭት ይእቱ። እዚ ማለት ሕጂ ታስክ ክንብል እንከለና ኣብ ስራሕ ክኸውን ይኽእል፣ ኣብ ናይ መንግስታዊ ትካል ክኸውን ይኽእል፣ ኣብ ቢዝነስ ክኸውን ይኽእል። እዚ እውን እዚ ግርጭት ዝርከብ እቲ ዝተዋህበ ዕማም ክግበር ስለ ዘይምኽኣሉ ብሰንኪ ፍልልያት ኣብቲ ዕማም ዝተዋህቦ ሰባት ኣብ ድሌት፣ ኣብ ጠባያት፣ ኣረኣእያ፣ ኣብቲ ኦርጋናይዜሽን ባዕሉ፣ ኣብቲ መምርሒታት፣ ኣብቲ ምምቃል ናይ ሃብቲ ወይ ኣብቲ ኣገባብ ኣተሓሕዛ እዚ ስምምዓት ስለ ዘይርከበሉ እዚ እውን ሓደ ናይ ግርጭት መበገሲ ክኸውን ማለት እዩ። ቫልዩ ኮንፍሊክት፣ እቲ ቫልዩ ሰባት ኣለዉ፣ እቲ ቫልዩ ናይ ሰባት ይፈላለ። ሓደ ኣሎ እቲ ጽቡቕ ሕማቕ ገለመታት ክፈሊ ዘይክእል፣ ሓደ እዚ ኖ ይብል፣ ሓደ ሃይማኖታዊ ክኸውን፣ እዚ እውን እዚ ፍልልያት እዚ ናይ ክብርታት ዘስዓቦ ግርጭት እዩ። ክብርታት ወይ እምነታት ንናይ ህይወት ሰባት ትርጉም ስለ ዝህቡ ኣገዳሲ ይኸውን። ንስኻ ሓደ እምነትካ ትርጉም ኣለዎ፣ ንዓኻ ነታ ህይወትካ ትርጉም ይህባ። ከም መሰለን ንናይ ሕማቕን ጽቡቕን፣ ቅኑዕን ዘይቅኑዕን፣ ፍትሓውን ዘይፍትሓውን ነገራት እስኻ ብዓይንኻ ትሪኦምን እቲ ካልእ ብዓይኑ ዝሪኦምን is different። ስለዚ እዚ እውን ጠንቂ ናይ ክስታይ ክኸውን ይኽእል እዩ። ሕጂ ስቴጅስ ኦፍ መድረኻት ናይ ግርጭት። ግርጭት ዱብ ኢሉ ኣይመጽእን እዩ። መስርሕ ኣለዎ እሱ ባዕሉ ንክመጽእ፣ ቀስ ኢሉ እዩ ዝመጽእ። ስቴጅስ ኣለዎ። ብዘየገድስ እንታይ ዓይነት ግርጭት እዩ ቅድሚ ኣብ ቃልዕ ምውፅኡ ብኣርባዕተ መድረኻት ይሓልፍ። እዚ ሓደ ሌተንት ስቴጅ ንብሎ ድጉል ወይ ዘይተቃልዐ ፍልልያት። እዚ እቲ ፍልልያት እንከሎ ግን ኣይተቃልዐን። ስቲል ዴር። ኦኬ? ሕጂ ካልኣይ ኣሎ ፐርሲቭድ ስቴጅ፣ እቲ ፍልልያት ዝተባህለሉ መድረኽ። ሕጂ ቁሩብ ክተለሊ ትኽእል፣ እቲ ፍልልያትካ፣ እቲ ጸገማት ይመጽእ ኣሎ ወይ ከዓ ይቀላቀል ኣሎ። ሳልሳይ ፌልት ስቴጅ፣ እቲ ግርጭት ዝድህሰሰሉ፣ ይበጽሓካ እቲ ግርጭት፣ እቲ ጸገማት ይበጽሓካ፣ you feel it። ራብዓይ እቲ ማናፊስት፣ እቲ ግርጭት ኸላስ ኣብ ኩሉ ይዝርጋሕ፣ ይፍለጥ፣ እቲ ግርጭት ከም ጸገም ኮይኑ ይርከብ ማለት እዩ። It's fact of ናይቲ ስራሕ ይኹን፣ ናይቲ ሕብረተሰብ ይኹን፣ ናይ ሓዳር ይኹን፣ ናይ ገለ ይኹን፣ ኩሉ እቲ ኣብቲ ክንገልጾ ጸናሕና፣ ኣብኡ ሓደ በሪሁስ ፍታሕ ዝደሊ ነገር ኮይኑ ኣሎ። እዚስ ክፍታሕ ኣለዎ፣ ምኽንያቱ ጸገም እዩ፣ ተራእዩ ኣሎ፣ እቲ ኣውንታዊ ነገራቱ ተቐላቒሉ ኣሎ። ስለዚ we have to solve it ዝብል መድረኽ ኣብኡ ትበጽሕ ማለት እዩ። ሕጂ ኣብዚታት ፕሮኣክቲቭ ኮንፍሊክት ማናጅመንት፣ እዚ ሕጂ እንታይ እዩ? ገና እቲ ጸገም ኣብኡ ከይበጻሕካ፣ ኦኬ፣ ነቲ ነገራት ንኸይመጹ ክስታይ ትገብረሎም፣ ፕሪቨንታቲቭ ሜዠርስ ማለት እዩ። ከመይ ጌርካ ስኻ እዚ ነገራት እዚ ከይርከብ ንዑ ክስታይ ትገብር። ቅድሚ እዚ ናብ ላዕሊ ተጠቒሰን ዘለዋ መድረኻት ገና እቲ ግርጭት ከየጋጠመ፣ ግጭት ንኸየጋጥም እትገብሮ መከላኸሊ ስጉምትታት ምውሳድ፣ እሱ ኸኣ እዚ ዝስዕብ እዩ። ኣይደንቲቲ ትሪገር ፖይንትስ። ኣይደንቲፋይ ትሪገር ፖይንትስ። ኣይደንቲፋይ ነቲ ክስታይ፣ ነተን ግርጭታት ክተለልየን ኣለካ። ግርጭታት ዘበግሶ ነገራት ኣለሊኻ ከይቀላቀሉ ምግባር። ኣለሊኻ ከይቀላቀሉ ምግባር። ነተን ግርጭታት እዚኣተን በዚኣ ክመጸኒ እዩ፣ ውሕጅ ከይመጸ መንገዲ ውሕጅ ጽረግ ከም ዝበሃል፣ እዚኣን በዚ መጻ ኣለዋ እሞኒ ከይመጻኒ እዘን ነገራት እዚኣተን ክዓጽወን ኣለኒ። ፕሪቨንታቲቭ ሜዠርስ ሓደ መሰለን ማይ ኣብ ተዃዒ ተሎ እዚኣ ጸገም ክህልዋ እዩ፣ ክነጽረያ ኣለና። ምኽንያቱ ሓደ ሸተት ኢሉ ክወድቕ ስለ ዝኽእል we have to ከጽርያ ኣለ። ሕጂ እዚ ፕሪቨንታቲቭ ሜዠርስ ትገብር ኣለኻ ማለት እዩ። ሰብ ብኡ ሓሊፉ ከይወደቐ እንከሎ ኣብኡ እዚ ነገር እዚ ኸኣ ከይተረኽበ እንከሎ እቲ ግርጭት ከመይ ጌርካ ኢኻ ንስኻ ኣሉ። እዚ ፖይንት እዚ ናይ እቲ ትሪገር ፖይንትስ ንብሎ ኣብ ኩሉ ኣብ ብዙሕ ቦታታት ኣብ ሕብረተሰብ ኣሎ፣ ኣብ ሓዳር ኣሎ፣ ኣብ ምስራሕ ኣሎ፣ ኣብ መንግስቲ ኣሎ፣ ኣብ ኩሉ ኣሎ። ስለዚ ከመይ ጌርካ እዚ ስታይ ትገብሮ ማለት እዩ። Create and maintain hostile free environment። ነቲ ዘለኻዮ ኤንቫይሮንመንት፣ ነቲ ሃዋሁ ዘለኻዮ ኣብ ስራሕ ይኹን እቲ ካምፓኒ ይኹን ነቲ ግርጭታት ዘውሕድ ሃዋሁ ምፍጣር። እቲ ኣብቶም ሰባት ተዋሳእቲ ኣብዚ ጉዳይ እዚ ኣብኣቶም ፒስ ዝኾነ፣ ሃርሞኒ ዝኾነ ኣካይዳ ትፈጥር ማለት እዩ፣ ሃዋሁ ትፈጥር ማለት እዩ። Stay out of minor disagreements። ሕጂ ካብ ነናእሽቱ ዘይሰማምዑኻ ነገራት ካብኦም ክትርሕቕ ኣለካ። ኮይስ እቲ ነገራት እንተ ደኣ ሒዝካዮ ብንኣሽቱ እንከሎ ክዓቢ ክእል እዩ። ስለዚ እዚ ከማን ካብቲ ናይ ግርጭት ፕሪቨንታቲቭ ሜጀርስ ንብሎም፣ መከላኸሊ ንገብሮም። Team training for proactive management። ነቶም ቲም ናትካ፣ ነቶም ዝሰርሑ ዘለዉ ወይ ከዓ ተዋሳእቲ ኣብቲ ጉዳይ እቲ ከመይ ጌርካ እቲ ግርጭት ማናጅ ክገብርዎ፣ ሓደ ዲስኣግሪመንት ተበፂሑስ ከመይ ገይሮም ኣብ መንጎኦም ጌና ከይማዕበለ እንከሎ፣ ከይሰሓረረ እንከሎ ከመይ ገይሮም እዮም ንሳቶም ነዚ ጉዳይ እዚ ብክስታይ ዝሕዝዎ ማለት እዩ። ስለዚ እዚኣተን ተን ፕሪቨንታቲቭ ሜጀርስ ዝበልናየን እየን። ሕጂ ድሕሪ ሕጂ five conflict management approach or strategy፣ ሓሙሽተ ግርጭታት መመሓደሪ ዝኾና ኣገባባት ወይ ሜላታት። ሕጂ ኣበይ መፂና ኣለና ማለት እዩ? ነቲ ሜላታት፣ ነቲ ኣፕሮች ንገብሮ ናይ ፀገም ተረኺቡ ኣፈታትሓ ናቱ ኣብኡ በፂሕና ኣለና ማለት እዩ። ሕጂ ሓደ እንታይ ይብል? The bend in the road is not the end of the road unless you fail to make the turn። እቲ ጥዋይ ኣብ መንገዲ ዝረኽበካ እናዘወርካ፣ ኦኬ፣ እንተ ደኣ ተገራጪኻ፣ እንተ ደኣ ስኻ ነታ ማኪና ፅቡቕ ጌርካ ተዘይኣለኻያ፣ ኦኬ፣ እቲ መንገዲ ኣይኮነን ተወዲኡ፣ ስኻ ኢኻ ክትጠውያ ፀቢቕካ ስለ ዘይከኣልካ ኢኻ ኣክሲደንት ጌርካ። ሕጂ እንታይ ማለት እዩ እዚ? እቲ ግርጭት ምፍትሑ ስለ ዘይከኣልካ ኢኻ እምበር ክፍታሕ ዘይተኸኣለ፣ ክፍታሕ ምስ ተኸኣለ ነይሩ። ከምዚ ማኪና እንተ ደኣ ብፅቡቕ ጌርካ ጠዊኻያ ካብቲ ኣክሲደንት ተኣሊኻ። ስለዚ እዚ እሱ ማለት እዩ። ስለዚ ዘይፍታሕ ነገር የለን፣ ዘይተመሓድሮ ነገር የለን። ግን ከመይ ጌርካ ሜላ ኣገባብ ክትፈልጥ ኣለካ። እዘን ዝስዕባ ሓሙሽተ ዝተፈላለያ ናይ ግርጭት መመሓደሪ ዝኾና ሜላታት ከከም ኩነታቱ፣ ዕብየቱ ናይቲ ግርጭት ዘጠቓለለ ከምኡውን ዝተፈላለየ ካልኦት ረቋሒታት ኣብ ግምት ዘእተወ እዩ ማለት እዩ። ሕጂ እታ መጀመርያ ዘላ እታ ኮላቦሬቲንግ ምትሕብባር ናይ ሓባር ስዕረት ማለት እዩ። ኮላቦሬቲንግ እስኻ ትስዕር ኣነ ስዕር፣ you win I win, win-win situation። ኦኬ፣ ሕጂ እዚ ኩነታት እዚ ኣብ ምንታይ ኢና ንጥቀመሉ? እዚ ዓይነት ግርጭት ምፍታሕ ብጋንታ ኮይንካ ምስራሕ፣ ምትሕብባር፣ ምትሕግጋዝ ዝመልኦ ናይ ሓባር ስራሕ እዩ። ኩሉ ኣካል ምሕዝነቱ ዓቂቡ ሽትኡ ዝወቕዓሉ መስርሕ እዩ። እስኻ ናትካ ከምዚ ሓደ ኮይንካ እስኻ ገለ ግበር ኣነ ገለ ገብር፣ ኣብ ክንዲ ኖ ኣነ እየ ዝገብራ እስኻ ኢኻ ትገብራ ኢልካ ኣብ ግርጭት ትኣቱ፣ እቲ ፍልልያ ዘሎ ንዑ ኣሊኻ ከመይ ጌርካ እስኻ ትረብሕ ኣነ ረብሕ፣ you win I win። ፍልስፍና ናይዚ ኣገባብ ከዓ ፍልልያትካ ብሓደ ኮይንካ ንኹላትካ ዘዕግብ መፍትሒ ምርካብ ዝዓለመ እዩ። ነዚ ኣገባብ ዕዉት ክኸውን ዝደሊ ኩሎም ወገናት ኣብ ነንርእሶም ልዑል እምነት ክህልዎም። ሕጂ እቲ ፕሪሪኩዚት ናቱ እቲ ቅድመ ኩነት ዝጠልቦ ናይዚ ነገራት እዚ ዊን ዊን ኣብዚ ወይ ኮላቦሬቲንግ ኣብኡ ግርጭት ምፍታሕ ክትኣቱ ከለኻ ኩሎም ወገናት ነንርእሶም ኣብ ርእሶም ልዑል እምነት ክህልዎም ኣሎ። ኣባኻ ካብኦም ተኣምን፣ ንሳቶም እውን ኣባኻ ክኣምኑ ኣለዎም። ኣብዚ ግርጭት እዚ እቲ ሓላፍነት ትከፋፍሎ። ሓላፍነት ናትካ ንስኹም ገለ ግበሩ፣ ኣነ ገለ ገብር። እቶም ክልተ ወገናት ዋንነት ክስምዖም ኣለዎ። ኣነ እዚ ዋና ናይዚ እየ፣ እስኻ ሓደ ልዑል ሓደ ትሑት ኣይኮነን። ኢኳሊ እቲ ጉዳይ እቲ መስርሕ ብሓደ ዝኸድዎ ማለት እዩ። ስለዚ ስቲል ኮንቲኒዩ መስርሕ ንሓድሽ ሓሳብ ምቕባል ክፉት ሓንጎል ክህልዎም ኣለዎ። ሓደ ነገር ሓደ ኣይድያ መፂኡ ብዙሕ ሬዚስታንስ ክህልዎ የብሎም። They have to adapt፣ ሓድሽ ሓሳብ ክቕበሉ ኣለዎም። እዚ ነገር እዚ እዚኣ በዚኣ እያ ትሓይሽ ክትበሃል እንኮላ ኖ ኖ ኖ ኣነ በታ ዘልያ ክኸውን ክትብል የብልካን፣ በታ ክትግበር ትኽእል። ሕጂ ነዚ ሓሳብካ ንክትቅይር ሪጅድ ክኸውን የብሉን፣ ፍሌክሲብል ዝኾነ ሰብ ወይ ከዓ ኣካል ክኸውን ኣለዎ። ተፃዋርነት ናይ ሕርቃን ኣብዚ ኮላቦሬቲንግ ናትካ ኢሞሽንስ ክትሕልዎ ይግባእ ማለት እዩ። ሕጂ ኣብዚ ኤግዛምፕል ነዚ ከምዚ ምስ ኣብ ጆይንት ቬንቸር ሓደ ነገር ክትገብሮ ስኻ እንተ ደኣ ጆይንት ቬንቸር ጌርካ ስኻ ገለ ግበር ኣነ ገለ ግበር ነዛ ፕሮጀክት እዚኣ ብሓደ ኮይንና ንዓማ ክትብል እንከለኻ እዚ ኮላቦሬቲንግ ዊን ዊን ሲትዌሽን እቲ ናቱ ኣሉታዊ ሸነኻት ብዙሕ ግዜ ይወስድ። ገለ ሰባት ነቲ እምነት they take advantage of you። እንተ ደኣ ሕማቓት ሰባት ኣለዉ ኮይኖም they get፣ ምክንያቱ ብእምነት እዩ ዝስራሕ። እቲ እምነት ኮር ናቱ እዩ። እቲ ኮላቦሬቲንግ እቲ እምነት ዘለዎ ምትሕብባር ስለ ዝኾነ ምናልባት ገሊኦም they want to act smart፣ ምናልባት እስኻ እናኣመንካዮ ንስኹም ድሕሪኻ ከይዱ እቲ ናትካ ሴክሬት ክጥቀመሉ ይኽእል እዩ። ሕጂ ተኻልኣይቲ ኮምፕሮማይዚንግ ሕድገታት እናገበርካ ተኣልዮም። እዚ ኣገባብ መሰረታዊ ምርኩስ ዝገብሮ ንዓቢ መኽሰባት ክትረክብ ቁሩብ ሕድገታት ምግባር። So for a big steak you lose little. Okay? እቶም ካልኦት ከማን ንኸቕርቡኻ ምእንቲ እቲ ገለ ካብኣቶም ገለ ነገራት ናቱ ክስታይ ገይሮም ኣብቲ ናይ ኮምፕሮማይዚንግ ትኣቱ ማለት እዩ። ሕድገታት ጌርካ ኣብቲ ዓቢ ታስክ ትኣቱ። እዚ ኣገባብ ከምዚ ዝስዕብ ኩነታት ንጥቀመሉ። መዝነቶም ሓደ ዝኾነ ኣብ ሽትኦም ክበፅሑ ዝፅዕሩ ሰባት ኢኳል ክስታይ ዘለዎም፣ እቲ ሓደ ዓብላሊ እቲ ሓደ ዘይተዓብላሊ ኮይኑ ኢኳል ክስታይ ዘለዎም፣ እዚ ሓደ ክስታዩ ፕሪሪኩዚት እዩ። ንግዜ ምቁጣብ ክትብል ኣብ ማእከላይ ዝኾነ ስምምዕ ምብፃሕ። መሰለን ሳብ ኣቶ ካልእ ጠጠው ከብለኩም እየ። ክንቀፅላ ኢና ድሕሪኣ። ተቐኒለይ። ኣይንፈላለ፣ ኣይንፈላለ፣ ኣይንፈለይ፣ ኣይንፈላለ፣ ጸላኢና ፈለ፣ ጸላኢና። ኣይንፈላለ፣ ኣይንተዓሾ፣